መምህር እዩ፣ 10ይ ክፍሊ። ኩሉ ነገር ጽፉፍ፣ ኣብቲ ክፍሊ ዘምጽኦ ገይሩ ድማ እዩ ዝኸይድ። ኣብ ክፍሉ ብጌጋ ሃማዚዝ ክትብል ኣየፈቅድን እዩ። ምሂሩ ክሳብ ዝወጽእ ፈጺሙ ንፋስ ዝመሓላ ድምጺ ካብ ትምህርቲ ጉዳይ ወጻኢ ኣይስምዓን እዩ። ዝተሓረም ኮይኑ ኣይኮነን፣ እንታይ ደኣ ከመይ ገይሩ ከም ዝሕዞም ኣጸቢቑ ስለ ዝፈልጥ እምበር። ሓንሳብ እውን ከፍርሖም ኣትዩ ተባሂሉ ስለ ዝተኣመነሉ ወሪኡ ኣብ ኩሉ ተምሃራይ ስለ ዝበጽሕ ኣብታ ቤት ትምህርቲ ካብ ዝመጽእ 4 ዓመት ከምኣ እዩ። ዋላ እቲ ኣነ ዝበለ ረባሺ ተምሃራይ ንሱ ኣብ ዝምህረሉ ክፍለ ግዜ ክዛረብ ዘይሕሰብ እዩ። ቅሳነት ኣርፊዳ ማዕጾ ናይ ክፍላ ኳሕኩሐት። ንሱ ምዃኑ ዘንጊዓ እምበር ክትኩሕኩሕ ዘይሕሰብ እዩ። እምበርከ ንሱ ኣቐዲሙ እንተኣትዩ ብድሕሪኡ ዝኾነ ተምሃራይ ክኣቱ ስለ ዘይሕሰብ፣ ካብ ኩሉ ከኣ ተገዲሱ ስለ ዝምህር፣ እንዳመሃረ ዝኹሕኩሑ ኮኑ ዝርብሹ ኣይፈቱን እዩ። እንዳሰምዐ ምምሃሩ ደኣ ቀጸለ። ደጊሙ ምስ ተኳሕኩሐ ግዳ ባዕሉ ከይዱ ምስ ከፈቶ፣ ቅሳነት ብስንባደ ሸበርበር ኣትይዋ ብዘይ ልባ ቦርስኣ ደርብያ ብክልተ ኢዳ ኣፋ ሓቲማ ከምታ ዝሰንበደታ ደሪቓ ደኣ ተረፈት። ዘረባ ከየብዝሐ ግና እተወ ኢልዋ ማዕጾ ብክፉቱ ኣብ ቅድሚ ሰሌዳ ደው ምባል መግለጺ ቀጸለ። ተምሃሮ ግና ድሮ ኣቓልቦኦም ተሰሪቑ ስለ ዝነበረ ሰሰሪቖም ናብ ማዕጾ ገጾም የቋምቱ ነበሩ። ነብሳ ኣረጋጊኣ ምስ ኣተወት መማህርታ ብውሽጦም ከጉረምርሙ ጀመሩ። መምህር ወይ ርእሰ መምህር እዮም ተጸብዮም ነይሮም። እምበር ተምሃራይ ኣብ ሓንጎሎም ስለ ዘይጸንሐ እሞ ኸኣ ምስቲ ጠባይ ክወሓጠሎም ስለ ዘይከኣለ እንታይ ሓሲቡ ብዝብል ኣብ ነፍሲ ወከፎም ተመለሱ ዝብል ትእዛዝ በጺሑ ስለ ዝነበረ ዘዕዘምዘሙ። ክትምለስ ተጸበየቶ ቅሳነቱን ብስክፍታ ርእሳ ኣድኒና ኣብ ኮፍ መበሊኣ ጥቓ መሓዛኣ ከይዳ ኮፍ ድሕሪ ምባል ድምጺ ከይተውጽእ እንዳተሰከፈት ብጥንቃቐ ጥራዛን መጽሓፋን ኣውጸአት። ልክዕ ከምዚ ኣጋጣሚ ካልእ ግዜ ምስ ኣጋጠሙ ተምሃሮ እንታይ እዚ ጉዳይ እንዳበሉ ምእዝምዛም ተተሓሓዝዎም። ኣብ ዕረፍቲ መሓዛኣ ኣቲ ቅሱን እንታይ ዲኺ ጌርክሉ ነዚ ናይ እንግሊሽ መምህርና? ንዓና ብሓንቲ ቃል እንዳመለሰናስ ኣባኺ በጺሑ ምስ በለታ፣ ኣነ እሞ እንታይ ፈሊጠ ኢልክኒ ኢኺ መሓዛይ። ምናልባት ምስ መላእኽቲ ክማኸር ይሓድር ይኸውን እምበር በለት ብዙሕ ከይተገደሰት። መሓዛኣ ግና ኮነ ኢላ ተስተብህለሉ ስለ ዝቐነየት፣ ስምዕኒ እንዶ ቅሱን መሓዛይ። ኣስተብሂልክሉ ዶ ኣለኺ? ካብ ክፍሊ ምልእቲ ዝያዳ ካልእ ሰብ ንዓኺ ኣብዚሑ ከም ዝጥምት ምስ በለታ፣ ቅሳነት ብዘይ ልባ ካብቲ ኮፍ ዝበለትሉ ሓፍ ኢላ ኮፍ ድሕሪ ምባል፣ ንኣይ? ንኣይ? ንኣይ ደኣ እንታይ ርእዩለይ ክጥምተኒ ብጀካ ምድንጓይ፣ ንሱ ከማን ሓደ ክልተ መዓልቲ እምበር ትፈልጢ እንዲኺ ኣብ ክፍሊ ከማን ዘይዛረብ ምስ በለት፣ መሓዛኣ ትቕብል ኣቢላ እንድዒ እምበር ገለስ ኣላታ እንዳበለት ስቕ በለት። ሽዓ መዓልቲ ምሸት ቅሳነት ኣብ ዓራታ ኮይና ኣክንዲ ትድቅስ ብዛዕባ መሓዛኣ ዝበለታ ትሓስብ ነበረት። ንኣይ ደኣ እንታይ ርእዩለይ ክጥምተኒ? ከይተረድኣኒ ይዛረብ ድየ? ይርብሽ የዕገርግር ዋላስ እንታይ? ኣቲ እዚ እኮ ሕሙም እዩ፣ ጽባሕ ንግሆ ይሰጎኒ። ተሰጒገ ደኣ ኣቦይ ከጥፍኣኒ? ወረ ሓቃ እንተኾይና መሓዘይ ጽባሕ ከስተብህለለይ እንዳበለት በይና ዓው ምስ በለት ከይተረድኣ፣ ኣቲ ቆልዓ ጽባሕ ንግሆ ትምህርቲ ዶ ኣይኮንክን? እንታይ ትገብሪ ኣለኺ ዘይትድቅሲ ምስ በለታ ኣዲኣ፣ ዘረባ ከየብዝሐት ልቺ ናይ ኮመዲኖኣ ኣጥፊኣ ተኣምጺጻ ክትድቅስ ኣብ ትሕቲ ኮቦርታኣ ተሸጎጠት። ንጽባሒቱ ግድን ከስተብህለሉ ኣለኒ ስለ ዝበለት፣ ኣክንዲ ናብ ትምህርታ ተድህብ፣ ምሉእ ኣቓልቦኣ ናብ ዓይኑ ምጥማት ገበረት። ከምታ መሓዛኣ ዝበለታ ክጥምታ ፊት ንፊት ተጋጨዉ። ከምዚ ናይ ምስንባድ ክልቲኦም ብቕልጡፍ መኣዝኖም ቀየሩ። እዚ ናይ ኣጋጣሚ ክኸውን ኣለዎ ብምባል ደጊማ ኣጸቢቓ እንዳጠመተቶ ከላ ክምሕር ጸኒሑ ናብኣ ገጹ ሕጂ እውን ቁሊሕ ምስ በለ ልባ ነጢራ ክትወጽእ ክሳብ ትደሊ ብስንባደ ድንን በለት። ንሱን ከምኡ ብቕልጡፍ ኣንፈቱ ጠወየ። ብውሑዱ ኣርባዕተ ሓሙሽተ ግዜ ፊት ንፊት ተራኺቦም ይኾኑ እዮም። ኣቲ መሓዛይ፣ ሓቅኻ እንዲኻ ደኣ፣ እንታይ ሓሲቡ ደኣሉ ናይ እንግሊሽ መምህርና ደጋጊሙ ዝጥምተኒ ምስ በለት ዕረፍቲ ምስ ወጽኣ መሓዛኣ ትቕብል ኣቢላ፣ ኢላ እንደ ቀሱን ሽኮር፣ 1100 ግዜ እዩ ዝጥምተኪ። ገለ ንሕና ዘይንፈልጦ ዝበደልኪ ነገር ኣሎ ድዩ? ምስ በለት ዓይኒ ዓይና እንዳጠመተት፣ ኣቲ መሓዛይ፣ ኣነ ደኣ ወሪዱኒ እንታይ ክብድሎ ደኣ ኣበይ ከ ምስ ረኸብኩም? ኣብዛ ክላስ ጥራሕ ምሳኽን ዝረኽቦ ምስ በለት፣ እሞ እንታይ ደኣ ክንብል ኢና ምስ በለት መሓዛ፣ ኣቲ መሓዘይ፣ ኣነስ ከኣ ከፍርሓኒ መዓት እዩ። ከምዚ ክልተ ግዜ ደንጉየ መጺኤ ምሽ ኣለኹም። ጸብጺቡ ደኣ መበል ሳልሳይ ክሰጉን ደሊኻ ይኮን? ምሽ ኣሎ? ድገም እንዶ ክንረኣየና እንዳበለ ይጥምተኒ ካይሉ ምስ በለታ፣ ኖ፣ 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 ናይ ከምኡ እኮ ኣይመስለንን መሓዛይ። ፍሉይ ሓልዮት እዩ ዘርእየኪ ዘሎ። እዚ ማለት ከኣ ፈቲኪ ደኣ ካይኮን ምስ በለታ፣ ብስንባደ ከይተረድኣ ሰለስተ ግዜ በስመ ኣብ እንዳበለት እንዳማዕተመት ከላ፣ ዕረፍቲ ግዜ ኣኺሉ ዝብል ደወል ስለ ዝተሰምዐ፣ ዘረባ ከይወሰኻ ናብ ክፍለን ኣምርሓ። ንምሸታ ሕጂ እውን ክትድቅስ ኣይከኣለትን። ይሓይሽ እንተበልካ ዝገደደ፣ ናይ ምንታይ ፍትወት እያ መሓዛይ ትዛረብ ዘላ እንዳበለት ኣዕለበጠት፣ ብዙሕን ተመራመረት። የግዳ ዝኾነ ነገር ጥብ ክተብል ስለ ዘይከኣለት፣ ክትገላበጥ ክትገላበጥ ኣጋ ወጋሕታ ድቃስ ስለ ዝወሰዳ፣ ቀልጢፋ ክትበራበር ስለ ዘይከኣለት፣ ደንጉያ ኣብ ኣፍ ደገ ክላሳ ኣዲኣ ከይተስአታ ንቤተ ክርስቲያን ምኻዳ እንዳረገመት ደበኽ በለት። ሕማቕ ነገሩ ንኣ ማለት እዩ፣ ናይ እንግሊሽ መምህር ኣርባዕተ መዓልታት ኣብ ቀዳመይቲ ክፍለ ግዜ ኣሎ። ኣንታ ኣብ ካልኣይቲ ዶ ክኣቱ ዋላስ ክኳሕኩሖ እንዳበለት ተማትአት። ይሰጉን ዶ ኾን ዋላስ ደገ ጽንሒ ይብለኒ ይኣትውን እንዳበለት ደንጉያ ክንሳ ክትዕለብጥ መደንጎይ ወሲኻትሉ ዘላ ኣብ ዓላ ኢላ ኢዳ ሓፍ ኣቢላ ክትኩሕኩሕ ክትብል ግና ማዕጾ ስለ ዝተኸፈተ ብዘይ ልባ ነጢራ ንድሕሪት ተመልሰት። ከምዛ ዘይረኣኺ ጽንሕ ኢልኪ እተዊ ብምባል ናብቲ ናይ ርእሰ መምህር ቤት ጽሕፈት ገጹ ኣበለ። ስንባደን ኣግርሞትን ተሓዊስዋ። ከምታ ዝተባህለታ ገይራ ኮፍ ኣብ ዝበለትሉ ብሕሹኽታ እንታይ ከም ዘጋጠማ ንመሓዝኣ ምስ ነገረታ፣ ብሓቂ ክትብል ከይተረድኣ ነቲ ጸጥታን ህድኣትን ኣሲልዎ ዝነበረ ክፍሊ ረበሸቶ። ኣቲ መሓዛይ እዋእ፣ ቀስ በሊ፣ ደሓን በቃ ኣብ ዕረፍቲ ይኹነልና ኢላ ስክት መረጸት። መሓዛይ፣ እዚኣስ ግልላት፣ ወረ እንታይ ኸ ጌርክሉ? ኣክንዲ ወለድኻ ኣምጺ ወይ ድማ ኣንጻር ሽፍቲ ጸዊዒ ካንሸሎ ገለ ከም ተጽሪ ዝገብረኪ እተዊ እሞ ኸዓ ብተደጋጋሚ። መሓዘይ፣ ፍሉጥ እዩ ፈቲክሎ። ደሓር ከኣ ዘርከበ ከም ዝጥምተኪ ትፈልጢ ዶ? ብፍላይ ዲቪዛ ክትገብሪ ከለኺ፣ ያኺ ተምሃሪት ሃይ ስኩል ምዃንኪ ትፍለጥ እምበር፣ ንስኽን ነብስኽን መን ጓል 16 ዓመት ኢሉ ይግምተኪ? ብዝኾነ ፍሉጥ እዩ ፈቲክሎ ምስ በለታ፣ ኣቲ መሓዛይ፣ ፍትወት ምዃኑ ኣየናይ ኢልኪ ምስ በለታ፣ ኣቲ ቅሱን ሓፍተይ፣ ትፈልጥዮ እንዲኺ ነቲ ኣብ ኮሌጅ ዝመሃር ሓወይ ንሓንቲ ጓል ኣፍቂሩልክስ ዝኾኖ ዝነበሮ ባዕሉ እዩ ዝፈልጦ። ብዛዕባኣ ተዛሪቡ ዘይጸግብ፣ ወረ ገለ ክወድቕ ምስ ደሊ ወይ ዝዕንቀፍ ሽመይ ዝጽውዓልኪ፣ ንኣይ ከማን ብሽማ ከይጽውዓኒ ይፈርሕ ነይረ። ኣታ እንታይ ጸገምካ ምስ ዝብሎ ምዕባይ ሓዉ፣ ፍቕሪ ትፈልጥ ዲኻ? ኣፍቂረ፣ ፍትወት ትፈልጥ ዲኻ? ፈትየ ክብል ሓደ ግዜ ተኸኽ ኣቢልና ነይሩ እሞ፣ እዚ ኸኣ ምናልባት ከምኡ ከይኮን ኢለ ምስ በለታ፣ መሓዛይ ዘይትብሊ የብልክን። ናይ በል እንታይ ደኣ ሰዓት ኣኺሉ ኢላ ተተሓሒዘን ናብ ክፍለን ኣበላ። ቅሳነት፣ ሃየ እዚ ናይ ፈተነ ወረቓቕትኹም ሽም እንዳጸዋዕኺ ኣድልዩ ምስ በለት ናይ እንግሊሽ መምህር፣ ኣብ ቅድሚት ዘለዉ ገዲፉ ነታ ኣብ ማእከል ኮፍ ትብል ተመሃሪት ምጽውዑ ኩላቶም ብውሽጦም ከመይ እዛ ነገር እንዳበሉ ጉዳይ የብስልዋ ነበሩ። ከምታ ዝተባህለታ ተቐቢላ ሽም እንዳጸውዐት ንኹሎም ኣዲላ እንተወደአት እኳ፣ ፊሎ ፈተንኣ ግን ኣብ ኢዳ ክተርፍ ኣይተዓዘበትን። ሂበዮም ግናሲ ናተይ ፈተና የለን ምስ በለት፣ ናብቲ ነቲ ዝተኣከበ ጥራውዝቶም ደኒኑ ዝእርም ዝነበረ መምህር፣ ዓይኑ ካብቲ ሒዝዎ ዝነበረ ጥራዝ ከይነቐለ ከመይ ማለት ምስ በሎም ፈተናይ ኣብ መንጎ እዚ ፊልዮታት ኣይጸንሓንን ምስ በለቶ ናበይ ደኣ ከይዱ ኢሉ እንዳሓሰበ ከሎ ሓደ ነገር ዝተዘከረ እዩ ዝመስል። ናብቲ ናይ እንግሊሽ መጽሓፍ ኢዱ ሰዲዱ ምስ ፈተሸ ቅሳነት 8 ካብ 10 ዘምጽኣትሉ ፊልዮኣ ምስ ተዓዘበት ኣግርሞታ ሰማይ በጺሑ ናብ ኮፍ መበሊኣ ኣምርሐት። በቃ ካብታ መሓዛኣ ፈቲኺ ደኣ ከይከውን ዝበለትላ መዓልቲ ጀሚራ እንታይ ስለ ዝኾነ ባህርያቱ ጠባዩ ኣበይ በጺሑ ዝቀያየር ኣብ ዝብል ብርቱዕ ምርምር ተጸምደት። ብዙሕ ነገር እውን ክተሰላስል ፈተነት እሞ ኣብ መወዳእታ ዝበጽሐቶ ነገር እንተሎ ከምቲ መሓዛኣ ዝበለታ ፈቲኑ ኣሎ ናብ ዝብል እዩ። ግና ከመይ ገይሩ መምህር ንተምሃራይ ከፍቅር ይኽእል ዝብል ሕቶ ግና ከረው ኣቢሉ ሒዝዋ ነበረ።